ኣብ ተፈላለየ ኩርናዓት ዓለም ኮይንኩም ነዚ ቻነል ትከታተሉ ሰላምታ ይብፃሕኩም እናበልኩ ነዚ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅአ ዘለኹ ክሳብ መወዳእታ ክትከታተሉኒ ድማ ብኣኽብሮት ይዕድመኩም መፅእ ዘሎ ሰሙን ኣብ ፋንዳሜንታል ሳይድ ብጣዕሚ ኣገዳሲ ዝኾኑ ዜናታት ኣለውና እዚ ድማ ናይ መወዳእታ ናይዚ ዓመት ኢንተረስት ሬት ኩለን ሃገራት ብዛዕባ ኢንተረስት ሬት ፀብፃባተን ዘቕርባልየን ማለት እዩ ኩሎም እቶም ሜጀር ካረንሲ ዝበሃሉ ዓበይቲ ካረንሲ ዝመፅእ ዘሎ ሰሙን ኢንተረስት ሬት ኩሎም ዳታ ክወፅእ እዩ ማለት እዩ ስለዚ እዚ ድማ ኣብቲ ሓፈሻዊ ማርኬት ኣዝዩ ኣገዳሲ ዝኾነ ነጥቢ ማለት እዩ ንዕኡ ግምት እንዳእተና ድማ ኣብቲ ቴክኒካል እንታይ ይመስል ኣሎ ክንርኢ ኢና ብዶላር ኢንዴክስ ወይ ድማ ዲኤክስዋይ ክንጅምር ኢና ኣብ ዲኤክስዋይ እንድሕር መፂና እዚ ዝሓለፈ ዓመት ማለት እዩ ብምሉኡ ዝሒዝናዮ ዘለና ዓመት ምውድኡ በፂሑ ዘሎ ካብ ጃንዋሪ ጀሚሩ እንድሕር ርኢናዮ ዶላር ኢንዴክስ ሓደ ካብቶም ብከቢድ ዝተፀልዉ ማለት እዩ ካብዚ ጀሚሩ እንድሕር ርኢናዮ ብምሉኡ እዚ ምውራድ እዚ ካብ ጃንዋሪ ክሳብ ጃንዋሪ ክንብሎ ንኽእል ኢና ማለት እዩ ሴል ኦፍ እንዳኾነ እዩ መፅእ ቀኒ ወሪሑ ማለት እዩ ሕጂ ኸ እንታይ ኢና ክንፅበ ኣብዚ እውን እንድሕር ርኢናዮ ኣብቲ ናይ ኢንተረስት ሬት ዲሲሽን ዝነበሮ ኣብ ሰፕተምበር 17 ወላ ዳእቲ ኢንተረስት ሬት ይቆረፅ እምበር ማርኬት ግን ናይ ቡሊሽ ሙቭመንት ኣብዚ መፂልና ከም ዝርኦ ዘለና ሕጂ ድማ ዕለት 10 ኢንተረስት ሬት ምቑራፅ ወይ ድማ ናይ ዳታ ናይ ምውፃእ ስኬጁል ተታሒዙ ኣሎ ሶ እንታይ ኢና ክንፅበ ብሓፈሽኡ ድማ ሕጂ ብዶላር ኢንዴክስ ፕራይስ 99.08 ነዚ ስትራክቸር እንድሕር ብሬክ ገይርዎ ኦል ደ ዌይ ኮንቲኔሽን ናይ ምቕፃል ተኽእሎ ክህልዎ ማለት እዩ በንፃሩ ድማ ነዚ 98.8 ነዚ ኤርያ ወይ ነዚ ስትራክቸር እንድሕር ብሬክ ገይርዎ ዶላር ኢንዴክስ ድማ ኦል ደ ዌይ ኣብቲ ናይ ሰፕተምበር 17 ሎው ክንብሎ ፀናሕና ናብኡ ናይ ምውራድ ተኽእሎ ክህልዎ ማለት እዩ ኦል ደ ዌይ ክሳብ ኣብዚ ንሪኦ ዘለና ናብ 96.5 ክሳብ ኣብዚ ክወርድ ይኽእል እዩ ማለት እዩ ስለዚ ዶላር ኢንዴክስ ከምዚኣ ጌርና ማርክ ንግበራ ብሓፈሽኡ ግን ዶላር ኢንዴክስ ሕጂ ኣብ ኣዝዩ ኣገዳሲ ዝኾነ ተርኒን ፖይንት እዩ ዘሎ ማለት እዩ ምክንያቱ ሕጂ ጃንዋሪ ካብ ጃንዋሪ ክሳብ ጃንዋሪ ሴል ኦፍ ኮይኑ ብዝሓለፈ ሕጂ ኸ ነዚ ዝመፅእ ዘሎ ብሓፈሻዊ ኢንጀነራል ስእሊ ነዚ ዝመፅእ ዘሎ ዓመት ቡሊሽ ይኽሕዝ ወይ ድማ ቢሪሽ ይኽሕዝ እዚኣ ዕለት 10 ዘላ ኢንተረስት ሬት ሓንቲ ወሳኒት ነጥብ እያ ማለት እዩ ብሓፈሽኡ ግን እቶም ናይ ስዊንግ ትሬደርስ ከምዚኣ ጌርኩም ማርክ ብምግባር ነዚ ዝመፅእ ዘሎ ሰሙን ክትከታተልዋ ትኽእሉ ኢኹም ቀፂልና ንሪኦ ኣሰት ድማ ጂቢፒ ዩኤስዲ ጂቢፒ ዩኤስዲ ድማ ዋላ በቲ ዝዓበየ ፒክቸር እንድሕር ርኢናዮ ልክዕ ካብ ጃንዋሪ ላስት ይር ዲስ ይር ማለት 2025 ጀሚሩ ኣብዚ እንድሕር ርኢናዮ ካብ ጃንዋሪ 6 7 ጀሚሩ ማለት እዩ ኦል ደ ዌይ ናይ ባዩ ኣግዩ ማለት እዩ ዝምሉእ ግዜ ሕጂ ድማ ብናይ ስሞለር ታይም ፍሬም ወይ ድማ 4 ኣዋር ታይም ፍሬም እንድሕር ርኢናዮ ኣዝዩ ብሉፅ ዝኾነ ናይ ኮንሳሊዴሽን ስትራክቸር ፎርም ገይርልና ኣሎ ስለዚ ፕራይስ 1.3355 ብሬክ እንድሕር ገይርልና ኦል ደ ዌይ ባይ ናይ ምኻድ ተኽእሎ ክህልወይ ወይ ኮንቲኔሽን ማለት እዩ ናይዚኣ ስትራክቸር እዚኣ ባይ ንረኣይ በንፃሩ ድማ 1.3221 እዚኣ ስትራክቸር እዚኣ እንድሕር ብሬክ ኮይና ድማ ኦል ደ ዌይ ፕራይስና ሴል ኦፍ ናይ ምኻድ ተኽእሎ ክህልወይ ስለዚ ጂቢፒ ዩኤስዲ ኣዝያ ብልፅቲ እያ ነዚ ትመፅእ ዘሎ ሰሙን ከምዚኣ ጌርና ማርክ ብምግባር ድማ ክንፅበያ ኢና ማለት እዩ ካልእ ቀፂልና ንሪኦ ኣሰት ዩሮ ዩኤስዲ እዩ ዩሮ ዩኤስዲ እውን ሲሚላር ምስቲ ናይ ጂቢፒ ዩኤስዲ ኣዝዩ ሕጉስ ዝኾነ ዓመት ሕሊፉ ዩሮ ሕጂ ድማ ኣብ ኣዝዩ ወሳኒ ዝኾነ ኤርያ ኦፍ ቫልዩ መፂልና ኣሎ ፕራይስ 1.1640 ስትራክቸር እንድሕር ብሬክ ጌርና ኦል ደ ዌይ ሴል ክሳብ 1.1538 ክወርድ እዩ በንፃሩ ድማ ነዚ 1643 ቡሊሽ ኮንፈርሜሽን ካንድል እንድሕር ኣብዚ ሂብና ስትሬት ኣዌይ ልክዕ ከምዚ ማርክ ገይረሉ ዘለኹ ማለት እዩ ናይዚ ብሬክ ኣውት ወይ ድማ ቡሊሽ ኮንፈርሜሽን ኦል ደ ዌይ ማርኬትና ናይ ባይ ናይ ምኻድ ተኽእሎ ክህልወይ ናይዚ ባይ እንድሕር መፅኡ ድማ ከምዚ ንሪኦ ዘለና ፕራይስ ኦል ደ ዌይ ክሳብ ናብ 1.19 ክሳብ ኣብዚ ኤርያ ናይ ምውፃእ እውን ተኽእሎ ክህልወይ ክሳብ ኣብዚኣ ክትወፅእ ትኽእል እያ ኦል ደ ዌይ ክሳብ ኣብዚ ናይ ምውፃእ ተኽእሎ ክህልወይ ስለዚ ዩሮ ዩኤስዲ ድማ ኣዝያ ብልፅትን ወሳኒትን ነዚ ዝመፅእ ዘሎ ሰሙን እያ ማለት እዩ ካልእ ቀፂልና ንሪኦ ኣሰት ጂጄ ጂቢፒ ጂፒዋይ ከም ዝርኦ ዘለና ብዝሓለፈ ክላስና ናይ ላስት ዊክ ዝነበረ ማለት እዩ ፕራይስ ካብዚ ኤርያ ሪጀክሽን ኢልና ተፀቢና ነርና ከም ዝርኦ ዘለና ድማ ልዕሊ 150 ዝኾን ፒፕ ወሪዱ ሕጂ ድማ ሙሉእ ብሙሉእ ትረንድ ሪስፔክት ገይርልና ኣሎ 206.44 ብሬክ እንድሕር ገይሩ ኦል ደ ዌይ ማርኬት ሴል ኦፍ ናይ ምኻድ ተኽእሎ ክህልወይ ማለት እዩ ናይዚኣ ስትራክቸር እዚኣ ናይዚኣ ብሬክ ኣውት እንድሕር ረኺብና ኦል ደ ዌይ ፕራይስና ሴል ክንብል ኢና ማለት እዩ
بنصارو دما 207.29 ستراكشرز ندحر بريك يرو دما all the way bullish كنحزينا سلازي كم جاكيركم جي بي بي جي بي واي دما حانت بلزتي opportunity كتكوني أنا زدمت زلو سون قتلنا نريو CHF GPY CHF GPY دما دحرنا ينويح bullish move زماركي زي دارقا أزيو نويح زغاني expansion يخبر كأني مالتيو دما ملو بملو bullish زغاني consolidation structure أبزي فورم جيراتنا هلا لازم بخلطة من قد كنرياينا price 293 بريك ندحر جيراتنا نجا structure جا bearish confirmation candle straight away marketنا all the way نابزنا مراد تقولوا كله ناي مالتيو بنصارو دما زي asset زي price bullish confirmation candle أبز ندحر فورم جيرلنا دما نزي mitigate المقبار price كسب أبزنا مراد تقولوا كله ناي نزي CHF GPY دما كم جاكيركم مارك جبروا أزيا بلستي asset يادلاتنا قال كتيرنا نريو gold gold دحرينا نويح زغانة consolidation يفورم جيرو زلو حجي بفلاي أبزناي تمالي ناي Friday last trading hours زلو دحرينا price ملو بملو week جيرو ومدما نزناي previous structure mitigate جيرو all the way تمالي سلو أبي تمالي سجن straight away up to ناي previous ناي نويح ناي سومنات زوسة دمالتي range ناوية أتيو حجي نتاي كنسبينا 4 زي structure زي break and bearish confirmation candle دحر فورم جيرنا all the way marketنا ناب 4,000 ناي مراد تقولوا كله نايك سبب زي مالتيو بنصارو دما 4 زي structure زي beautiful ناي accumulation break دحر جيرا دما all the way price ناب 4 ناي موسى كله هاي مالتنا previous نبر هاي cover نمقبار ناب 4 ناب زي نموس كتوزع مالتي سلازي نزد مسؤول الله سومن دما gold حدا ملو زخوني expansion كنصبير لنا مالتيو كمزي أجرنا دما مارك نقبر حفشة بقلل زبالة 4 بريك أنا بايكينا أتو ننصارو دما 4 بريك يقبرت لنا نيجا structure دما سيل كينا أتو كتلنا نريو بيتكوين مالتيو بيتكوين of course price ملو بملو أبناي bullish control أي مثلا له جناب زند حرينايو برايسنا again and again rejection نريقلو لنا مالتيو سلازن تاكن سبينا نابزي 8 شومنتن نتبي شومنتي area نيشتي push back نابزي mitigation كنركما كابزي buy position كنحزينا all the way to the up بنصارو دما ماركتنا 8 شومنتن ندحر بريك جيرلنا دما 8 شومنتن بريك ندحر جيرو straight away نزيا مالتيو 8 شومنتن structure زي areas ندحر بريك جيرو all the way ناب 8 ناي مراد تقولو كله بحافظ شاقن حجي እቲ ሲዝን ንባዕሉ እውን ናይ መወዳእታ ወርሒ ኩሎም ካምፓኒታት ታክስ ዝኸፍልሉ ከምኡ እውን ብዙሕ ፀብፃብ ዝገብርሉ ስለ ዝኾነ ቮሊዩም ኣብ ማርኬት እንዳጎደለ ክኸይድ ክሳብ ጃንዋሪ ካብ ሕጂ እቲ ንወስዶ ትሬድ ድማ ብኡ መሰረት ጥንቃቐ እንዳገበርናሉ ንኸይድ ብሓፈሻ ግን 88 ብሬክ እንድሕር ገይሩ ቢትኮይን ናብ 80 ወይ ድማ 82 ናይ ምውራድ ተኽእሎ ዝለዓለ ክህልወይ ከምዚ ሃገርኩም ማርክ ብምግባር ድማ ነዚ ዝመፅእ ዘሎ ሰሙን ተኻፈልቲ ናይቲ ሙቭ ወይ ናይቲ ቮላቲሊቲ ክትኮኑ ትኽእሉ ኢኹም ሶ ሎም መዓልቲ ሒዘን ዝመፃእኩ ሰታፕ ነዚ ይመስላ ብካልእ ቪድዮ ብካልእ ትሕዝቶ ክሳብ ንራኸብ ኣብ ዘለናዮ ሰሰናዩ ብሩኽ መዓልቲ